ኣብ መላእ ዓለም ትርከቡ ተኸታተልቲ ኤርትራዊ ናይ ዩቲዩብ ቻነላት፣ ኣብ ዘለኹሞ ሰላምን ኣብ ሰናይን ክትህልዉ ተስፋ እናገበርኩ፣ እዚ ኣብ ዘውዲ ኢንተርተይመንት ቀደወ ዝብል መደብ እዩ። ቀደወ ቀስተ ደመናዊ ወግዒ ማለት እዩ። ንሎሚ ምሳይ ከዋግዕ ኣብዚ ዘለዉ ኸኣ ደራሲ ዝተፈላለያ ናይ ስለያ መጽሓፍቲ ዝኾነ ኢንጅነር ጸጋይ ተኽለሚካኤል እዩ። ኢንጅነር፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ዕድመ ኣኽቢርካ ብምጻእካ ኣዝዩ ደስ ኢሉኒ ኣሎ። ክብረት ሃበለይ። ንዓኹም ክብረት ሃበለይ እዩ። ኢንጅነር ዝብል መጸውዒ ኣለካ። ሞያኻ ሰሪሕካሉ ትፈልጥ ዲኻ? ትሰርሓሉ ኣለኻ ዲኻ? ኣይንሰርሓሉን ኢና ዘለና። ኣነ ጥራሕ ደኮስ ብዙሓት ሰባት ማለት እዩ። ብሓፂሩስ ኣብቲ ናይ ገዛውቲ ዲዛይን እንዲና ንሰርሕ ነርና። 2006 ብርዱእ ምኽንያት ማለት እዩ። እቲ ናይ ህንፃ ጠጠው ምስ በለ ካብኡ እቲ ስራሕ ኾን ምስኡ ማዕረ ማዕሪ ጠጠው ኢሉ ማለት እዩ። ስለዚ ካብቲ ግዜ እቲ ጀሚሩ ስጋብ ሕጂ ድማ ምናልባት ኣብቲ ናይ መንግስታዊ ትካላት ዝሰርሑ ሰባት ክህልዉ ይኽእሉ እዮም። ኣብቲ ፕራይቨት ዝነበርና ወይ ድማ ኣብቲ ውልቃዊ ስራሓት ዝነበርና ከም ኮንሳልታንት ኮይንና ንሰርሕ ዝነበርና ግን ጠጠው ኢሉ እዩ ዘሎ ስቲል። ትሰርሓሉ ነርካ ዶ ቅድሚ ሕጂ? እወ። ኦኬ። ኣብ ስደት ከለኻ? ኣክቹዋሊ ብስደት ከለኹ 91 እንደ ትምህርቲ ወዲኤ። 91 ክንውድእ ከለና ድማ ልክዕ እታ ምስታ ነፃነት ብሓንሳብ እየ ወዲኤ ኣነ ትምህርቲ። ማርች ዝወዳእኩሉ ወይ ድማ ናብ መጋቢት ፈተናታት ወዲእና፣ መጋቢት፣ ሚያዝያ፣ ጉንበት ድማ ኤርትራ ተበሲርና ማለት እዩ። ሽዑኡ ዝከረኒ ዳርጋ ኣብ ሕንፍሽፍሽ ኣትየ ክብል ክኽእል እየ። ምኽንያቱ ነቲ ትፅቢት ቀልጢፍና ካብቲ ዝኸዶ ዝነበረ ስጉምትታት ማለት ናይቲ ነፃነት ማለት እዩ። ግን ብዓለማዊ ደረጃ ክትሪኦ ከለኻ ከዓ ሽዑ እቲ ቅልውላው ሽዑ እዩ ዝብገስ ነይሩ፣ ተበጋጊሱ ማለት እዩ። ንምሳሌ በርሊን ዎል እንድሕር ዳ ርኢናዮ ኣብ 89 መወዳእታ ማለት እዩ ፈሪሱ። 90 ኩናት ዒራቅ እዩ ነይሩ። እንታይ ማለት እዩ? ብሕፅር ዝበለ እቲ ኩነታት ናይ ዓለም ዝነበረ ሽዑ ዳርጋ ኣብ ሕንፍሽፍሽ ዝኣተወሉ፣ በዓል ሶቪየት ሕብረት ድበታተናሉ ዝነበረ ማለት እዩ። ምስኡ ማዕረ ማዕረ ድማ ኤርትራ ነፃ ወፅያ። እቲ ኤርትራ ነፃ ምውፃእ ድማ ነቲ ኣእምሮኻ ሰሪቕዎ ሽዑ ማለት እዩ። ኣብ ወርሒ 7 ጁላይ ማለት እዩ ትምህርቲ ወዲኤ፣ ፔፐረይ ገይረ ወዲኤ። ድሕሪኡ ዳርጋ 9 ወርሒ ደ ዓመት ፀኒሐ ስራሕ ረኺበ ማለት ኣዝ ኣን ኢንጂነር ማለት እዩ። ከም ኢንጂነር ኣብ ናይ መርከብ እየ ዝሰርሕ ነይረ፣ ዲዛይን እየ ዝገብር ነይረ። ኣይፀናሕኩን። ድሕሪ ረፈረንዱም 93 ምስ ገበርና ካብኡ ንንዮ ኮፍ ዘብል ምኽንያት ኣይነበረን ማለት እዩ። ሃንቀውታ ንዑ እዩ ነይሩ፣ ንነፃነት እዩ ነይሩ። ነፃነት ካብ ተረኽበ ድማ ናብኡ ኮፍ ትብለሉ ኣነ ከም ውልቀይ ማለት እዩ ኣይተረኣየንን። 93 ኣብ ሕዳር ናብ ኤርትራ መፅየ። ሓንቲ ዓመት እየ ሰሪሐሎም ንጀርመን ማለት እዩ። ዝተረፈ ዕድመይ ግን ዳርጋ ኣብ ኤርትራ እየ ሰሪሐ። ምስ መፃኹ ግን ናብ ዝተፈላለዩ ትካላት ነይረ፣ መንግስታዊ ትካላት ነይረ፣ ሚኒስትሪ ፀዓት ነይረ፣ ሓይሊ ኤሌክትሪክ ማለት እዩ፣ ፕላንት፣ ብድሕሪኡ ሚኒስትሪ ህንፃ፣ ብድሕሪኡ ፕራይቨት፣ እዚ ካብ ጀርመን ዝተመልሱ ዝሰርሕዎ ዘለዉ ገዛውቲ ወይ ድማ ዝሰርሕዎ ገዛውቲ ንዑ ድማ ከም ኤሌክትሪካል ኢንጂነር ኮይነ ሰሪሐዮ። ብድሕሪኡ ከም ኮንሳልታንት ናተይ ናይ ገዛእ ርእሰይ ትካል ከፊተ ስጋብ 2006 ፀኒሐ ማለት እዩ። ብሓፂሩ ሲ እተን ዝሰራሕኩለን ዓመታት ሲ ዳርጋ 15 ዓመት ሰሪሐለን ማለት እዩ ኢንጂነሪንግ። ደሓር እንታይ እዩ ተረኺቡ ናብ ድርሰት ዘዘንብል? ናጤባ። ከመይ ማለት እዩ? እንታይ ድዩ ሕጂ ሲ ኣነ ከም ዝመስለኒ መብዛሕትና ዳርጋ ክሳብ ንሞት ሲ ውሽጣዊ ክሳና ሓይልና ንፈልጦ ኮይኑስ ኣይስምዓንን እዩ። ተውህቦና፣ ተውህቦ እንድሕር ደኣ ኮይኑ ማለት እዩ። ተውህቦናስ ዳርጋ ከይፈለጥና ኢና ንሪኦ። ንምሳሌ ኣብ ቆልዑት ንሪኦ ኢና። ተውህቦ ናይ ደቅና ኣይነስተብህለሉን ኢና። ኣምታይ ሓይሎም፣ ኣምታይ እዩ። ዋላ ኣብ ትምህርቲ እውን እንድሕር ደኣ ርኢናዮ፣ እቶም ሳብጀክትታት ኩሎም ዶ ትሪኦም፣ ኣበይ ናይ ኣድማዒ እቲ ቆልዓ ኢልካስ ነቲ ዘድምዓሉ ናብኡ ደፊእኻ ክሳይ ወይ ድማ ንሓይሊ ኣይትህቦን ኢኻ ወይ ከም ዝብገስ ኣይትገብሮን ኢኻ። ንምሳሌ ሓደ ቆልዓ ሲ ሓደ ወዲ ንበሎ ነው፣ ዝሃብካዮ ነገር ፈታቲሑ ዝሪኣ እንድሕር ደኣ ኮይኑ፣ ውሽጣ ዝምርምራ እንድሕር ገለ ነገር ኣብቲ ሓንጎል ተቢላ ኣላ ማለት እዩ። ምኽንያቱ ክሬዚቲ ኣሎ፣ ክፈልጦ ደልዩ ኣሎ፣ ፈሊጠ እንታይ እየ ክገብር። ገሊኦም ሕጂ ስድራ ቤት፣ ንፉዓት ስድራ ቤት ነቲ ቆልዓ ኢንካሬጅ ይገብርዎ። ሽዑ ንሪኦም ኢና ከማን ኣብዚ ኤክስፖ ገለ ከማን ትሪኦም ኢኻ ትሓስቦ ዘይትኽእል ነገር ገይሮም ትሪኦም። እዚኦም እንታይ ማለት እዩ? እቲ ተውህቦኦም ኢኻ ክሳይ ተጎልብቶ ኣለኻ ማለት እዩ። ኣብ ናተይ ድማ ንመስለኒ ይመስለኒ ንኢንጂነር ተፈጠርኩ ይመስለኒ ሎሚ ክሪኦ ከለኹ ማለት እዩ። ትማሊ ደይኮነስ ሎሚ ክሪኦ ከለኹ ማለት ድሕሪ እዚአን ኩለን መፅሓፍቲ ምፅሓፍኩ ከም ሰብ ንምፅሓፍ ተባሂለ ዝተሰራሕኩ ሰብ ይመስለኒ። ምክንያቱ ኣብ ሓፂር ግዜ እንድሕር ደኣ ከምዚአን መፅሓፍቲ ክገብር ክኢለ ኣብ ውሽጢ 7 ዓመት ማለት እዩ። ውሽጢ 7 ዓመት ዳርጋ 10 መፅሓፍቲ እንድሕር ክገብር ክኢለ እቲ ናተይ ውሽጣዊ ሓይሊ ኣብ ስነ ፅሑፍ እዩ ማለት እዩ። ሕጂ ነዚ ተውህቦ እዚ ኣይለለኽዎን ኣይረኣኽዎን። ሕጂ ንመጀመርያ ግዜ እየ ርእየ። ብኡ ምክንያት እያ ናጤባ ዝብሎ ኣነ። እታ ቀዳመይቲ መፅሓፍ እታ ንምንታይ ትብል እያ ነይራ። እታ ንምንታይ ድማ ዳርጋ 594 ገፅ ዘለዋ እያ። ኣብ ውሽጢ ሓፂር ግዜ እያ ተሰሪሓ። ዳርጋ ብፅሑፍ መልክዕ ክትሪኣ ከለኻ ኣብ 3 ስጋብ 4 ወርሒ እየ ወዲአያ። 590 ገፅ ኣብ ውሽጢ ሓፂር ግዜ ትውድእ እንድሕር ደኣ ኣለኻ ኮይንካ እቲ ፖቴንሻል ኣሎ ማለት እዩ፣ እቲ ዓቕሚ ኣሎ ማለት እዩ። ግን ገና ነቲ ዓቕሚ እውን ኣይለለኻዮን ኣለኻ። በቲ ካልኣይ መፅሓፍ ክትፍትኖ ኣለካ። ሓቂ ድዩስ ኣይሓቅን ኢልካ፣ ምክንያቱ ንርእስኻ እውን ትደናገር ኢኻ ናብኡ። ምክንያቱ ክንድኡ ዝኣክል መፅሓፍ ኣብ ውሽጢ ሓፂር ግዜ እንድሕር ደኣ ክትፅሕፍ ክኢልካ ክትፍትሾ ኣለካ፣ እቲ ዓቕሚ ብዝበለፀ ክትፍትሾ ኣለካ። ሽዑ ነቲ ምፅያ ነታ ስርሒት በርሊን መፅያ ማለት እዩ። ስርሒት በርሊን እውን ልክዕ ከምኡ 3 ወርሒ እያ ተወዲኣ። ከም ፅሑፍ ኣብ 3 ወርሒ ተወዲኣ፣ ስጋብ ኤዲት ትግበር፣ ስጋብ ኣብ ሕትመት ትመፅእ ዘሎ ግዜ ደማሚርካ ንበሎ ድሓኒ ዋላ 8 ወርሒ ዋላ ዓመት እንድሕር ደኣ ኢልካ ዓመት ሓንቲ መፅሓፍ ተውፅእ ኣለኻ ማለት እዩ። ሕጂ ዓቕመይ ብዝበለፀ እንታይ መዚነዮ ኣብታ ስርሒት በርሊን ዓቕመይ ፈቲሸዮ ማለት እዩ። ካብኡ ቀፂሉ እተን ካልኦት መፅሓፍቲ መፅየን ማለት እዩ። ሕጂ እቲ ናጤባ ዝብሎ ሲ ሓሲብካ ደይኮንካስ ብገለ መበገሲ መፅእ እሞ ካብቲ መበገሲ ተበጊስካ እቲ ናትካ ተውህቦ ትረኽቦ ማለት እዩ። ኦኬ። ሕጂ ንምንታይ ቀዳመይቲ መፅሓፍካ እያ? 2012 ጀሚረያ። ኣዝየ ስምዒታዊ ኮይነ ከዓ ጀሚረያ። ድሕሪኡ ነዊሕ ተቐሚጣ ረሲዓ ነይራ ገለ ዝብል ኣሎ ኣብቲ መእተውያ። እንታይ እዩ ተረኺቡ ክንድኡ ስምዒታዊ ክገብረካ ዝኽእል ነገር ማለት እንታይ እዩ ኣጋጢሙ 2012? እቲ ዝነበረ ኩነታትና እዩ፣ ኩነታት ኤርትራ ማለት እዩ። ንሕና ሲ ካብ 98 ኣትሒዝና ስጋብ 2000 ፍርቂ 2000 ኩናት ኢና ኣካይድና። መሪር ኩናት ከማን ተኻይዱ። ሕጂ ኣብዚ መሪር ኩናት ደካየድናዮ ንምንታይ ኢልካ ትሓትት ኢኻ? ንምንታይ ከምኡ ኮይኑ? ካበይ ከ መፂኡ? ስኢልካ ብድድ ኢልካ ኩናት ኣይትገብርን ኢኻ። ገለ ቅማረታት ነይሮም ክኾኑ ክኽእሉ ኣለዎም። እዞም ቅማረታት ከ እንታይ እዮም? ሕጂ ድሕሪ ነዊሕ ግዜ ማለት ድሕሪ 10 ዓመት ድሕሪ 12 ዓመት ኣብ ሓንቲ ነገር እያ ነይራ ከዓ ዝክራ እያ ጆሃር ድዩ እዚ ናይ ዓወተ.ኮም ኢትዮጵያ ከይዱ ሲ ንመለስ ረኺብዎስ መለስ ከምዚ እዩ በሊሕ እዩ በሊሕ መራሒ እዩ ተባሂሉ ዝረብ ነይሩ። እሱ ጥራሕ ግን ኣይኮነን። እታ ቀንድን ወሳኒትን ዝነበረት ከም ኤርትራውያን መሬት እንድሕር ተወሲድካስ እሞ መሬትካ ብሕጊ እንድሕር ደኣ ተዋሂብካ ከም ብሓድሽ ኣብ ዘተ ኮፍ ኣይትብልን ኢኻ። ንምንታይ ደኣ ኣብ ዘተ ኮፍ ክትብል? ቤት ፍርዲ እንድሕር ደኣ ፈሪድካስ ፈሪድካ እዩ። እሞ ኸኣ ይግባይ ዘይትብለሉ ቤት ፍርዲ ተፈሪድና ባድመን ከባቢኡን ናትኩም እዩ ተባሂሉ፣ ናይ ኤርትራ እዩ ተባሂሉ ነይሩ ቀደም፣ ሕጂ እውን ፅባሕ እውን ነይሩ ማለት እዩ። ሶ እቲ ቤት ፍርዲ ግን እንታይ ገይሩ? ኣፅዲቕዎ ጥራሕ እዩ። ኣብታ ግዜ እቲኣ ጆሃር እንታይ ክብል እየ ሰሚዐ ሽዑ፣ ንምንታይ መንግስቲ ኤርትራ ዘተ ዘየካየድ ኢሉ። ብሓፂሩስ ነቲ ናይ ኢትዮጵያ ፖሊሲ ደጊፍዎ ኣሎ ማለት እዩ። ነቲ ተዋሃበካ መሬት ዋላ እሱም ከም ሰብ ሓንቲ ቪላ ትህልዎ እሞ ኣብታ ቪላ ኣብታ ካንቸሎ፣ እዛ ካንቸሎ እዚኣ ክጥቀመላ ናተይ እያ እንድሕር ኢልዎ ሓደ ሰብ እሞ ቤት ፍርዲ ከይዱ ቤት ፍርዲ እንድሕር ደኣ ስዒሩ ከም ብሓድሽ ኣብ ዘተ ኮፍ ኣይብልን እዩ። ከም ሰብ ከማን እየ ዝብለክ፣ ሊቭ ኣሎን ከም ሃገር ከም ሰብ ከማን ክገብር ኣይክእልን እዩ። ግን እቲ ብዝበለፀ ግን እንታይ እዩ ነቲ ንናህና ሰበ ስልጣናት ከቋናፅ ምስ ሰማዕኹ እየ ቀንዲ ሓሪመ ሽዑ። ምክንያቱ ሲ ማዕረ ክንደይ ኢኻ ኣብ ውሽጥኻ ነቲ ናትካ እትብሎ ዝኾነ ከጋጥም ይኽእል እዩ እኮ፣ ግን ነቲ ናትካ ናትካ እዩ፣ ናትካ ትዕቅቦ መጀመርያ ዓቂብካ ሽዑ ብዛዕባ ካልእኻ ክትዛረብ ትኽእል ኢኻ። ግን ነቶም ነዊሕ ዓመታት ተጋዲሎም ዝመፁ ሰበ ስልጣን ከቋናፅዎም ሰሚዐ እየ ሽዑ። ዳሕራይ እዚኣ እታ መበገሲት ነይራ፣ ርቑርቕ ነይራ ክምልስ ደልየ። ምስኡ ተታሒዙ እንታይ ይመፅእ? እቲ ህወሓት። ህወሓት ሲ ብኸመይ መገዲ እዩ ነቲ ዓርሞሸሽ ዝኾነ ውድብ ህዝባዊ ግንባር ብኸምኡ መልክዕ ከቋናጽቦ ዝፍትን ዝነበረ ወይ ድማ ኣብ ውሽጢ ሜዳ ከለዉ እውን እኮ እንታይ ነይሩ፣ ስውር ተጻብኦ ንብሎ ወይ ድማ ኣነ ስውር ተጻብኦ ኢለ ዝጽውዖ ነቲ ናይ ህወሓት ኣብ ውሽጢ ሜዳ ከሎ ዘካይዶ ዝነበረ ስውር ተጻብኦስ ካብ ምንታይ እዩ ዝብገስ ነይሩ? እንታይ እዩ እቲ ዕላምኡ ነይሩ? ስለዚ ብግስ ክብል ከሎ ገና ንገና እግሩ ከይተበገሰ ከሎ እዩ እታ ናይ 1976 ማኒፌስቶ ትግራይ ኣውፂእዋ፣ ድሕሪ ዓመት ማለት እዩ። ኣብታ ማኒፌስቶ ትግራይ እንድሕር ደኣ ርኢናያ ብንፁር እዘን ሕጂ ዋላ ኣብተን ካርታ እውን ንሪኤን ኢና። ኣብ ካርታ እታ ዳሕራይ ዝወፀት 97 ዝወፀት ካርታ ናይ ህወሓት እንድሕር ደኣ ርኢናያ እታ ትኽ ዝበለት መስመር ተለውያ ኢና ንሪኣ። ስቲል ስጋብ ሕጂ እውን ተለውያ ኣላ። ክትልዎ ከላ እንታይ ማለት እዩ? እተን ከባብታት እቲኣተን ኣብ ውሽጢ ትግራይ ኣእትዮመን ኣለዉ ማለት እዩ። ሶ እታ ካርታ ኤርትራ፣ ዕላዊ ካርታ ኤርትራ ቀይርዋ ኣሎ ማለት እዩ። ስለዚ 76 የካይድዎ። እንድሕር 76 ከምኡ ገይርዎ፣ ኦሬዲ 76 ኲናት ኣዊጅልካ ኣሎ ማለት እዩ። ምክንያቱ ዝኾነት ትኹን ሃገር መሬታ ትንኣስ ትዕበ እንድሕር ደኣ ኣብ ካርታ ናይ ካልእ ሃገር፣ ኣብታ ጎረቤታ ዘላ ሃገር እንድሕር ደኣ ኣትዩ እውን ብሕጋዊ መገዲ ጌጋ ምዃኑ የእሚንካ ክትቅይራ ኢኻ። እንተዘይኮነ ግን ኣይፋለይን ናተይ እየ ዝብለካ እንድሕር ደኣ ኮይኑ ግን ነቲ መሬት ከኣ ሓደ መዓልቲ ብሓይሊ ዲኻ ክተምፅኦ፣ ብኸምንታይ ኢኻ ተምፅኦ ትገብሮ ኢኻ ማለት እዩ። ብሓፂሩስ ናብ ኲናት ክትከይድ ኢኻ ማለት እዩ። ስለዚ ወያነ ወይ ድማ ህወሓት ኣብ 1976 ኲናት ኣዊጁ ኣብ ልዕሊ ኤርትራ ኢለ ይኣምን ኣነ ማለት እዩ። ሶ ሕጂ እታ መፅሓፍ ካብኡ እያ ትብገስ፣ ነዚኣ እያ ተብርህ ማለት እዩ፣ ነቲ ስውር ተፃብኦ። ብድሕሪኡ ዝመፁ ዝነበሩ ኣብ ውሽጢ እቶም 15 ዓመት ዝኸድናዮም ጉዕዞ ድማ ዝካየዱ ዝነበሩ ምስንኻላት ናቱ፣ ናይ ወያነ ምስንኻላት ማለት እዩ። ንኣብነት ዝምድና ምቁራፅ እንድሕር ደኣ ወሲድናዮ፣ ወያነን ህዝባዊ ግንባርን ከተማጣጥኖም ከለኻ ክማጣጠኑ ዘይክእሉ ውድባት እዮም። ብኩሉ ዓይነት ብስነ ኣእምሮ እንተኸድካ፣ ብግብራዊ ስርሓት እንተኸድካ፣ ብዝኾነ ይኹን መገዲ ከድካ ከተማጣጥኖም ኣይትኽእልን። ክማጣጠኑ ዝኽእሉ ሓይሊ ኣይኮኑን ነይሮም። ምክንያቱ ህዝባዊ ግንባር ሓደ ዓርሞሸሽ ሓይሊ እዩ ነይሩ። እዚ ዓርሞሸሽ ሓይሊ እዚ ድማ ነቲ ኣብ ኣፍሪቃ ብደረጃ ሓይሊ እንድሕር ደኣ ርኢና፣ ዋላ ብደረጃ ብዝሒ ሰራዊት ንበሎ፣ ኣፅዋር በሎ፣ ዋላ ብገለ በሎ፣ ዳርጋ ኣብ ሳልሳይ ኣብ ራብዓይ ደረጃ ዝስራዕ ሰራዊት ኢትዮጵያ ዝሰዓረ እዩ። ስለዚ ነዚ ብኸመይ መገዲ እዮም ክተናኸልዎ ዝኽእሉ ነይሮም? እንታይ እቲ ዕላማ ነይሩ? እቲ ዕላማ ሎም ምናልባት ብንፁር ንሪኣ ንህሉ ንኸውን ድሕሪ ነዊሕ ዓመታት ማለት እዩ። ስለዚ ሕጂ ነታ መፅሓፍ ክብግሳ ከለኹ ንምንታያት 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 ሕቶታት እየ ዘበግሰላ ንዓኣ። እቲ መበገሲ ድማ ከም ዝበልኩ እቲ ኢሞሽን ማለት እዩ፣ እቲ ስምዒት ዘጋጥመና ዝነበረ ከም ሓድሽ ሃገር እሞኒ ጉዕዞና ዝሰናኸል ዝነበረ እሶም ብውሽጥና ሕርቃንና እዩ ነይሩ ማለት እዩ። ካብኡ እያ ትብገስ። ብድሕሪኡ ሽዑ እዘን 40 ገፅ ተፃሒፈን፣ እተን 40 ገፅ ኣይተረኽባን። ክብገስ ከሎ ድማ ዝኾነ ፅሑፍ ወይ ኣነ ብናተይ ክገልፆ ከለኹ እንድሕር ደኣ ልብወለዳዊ ነገር እሞ ኣብ ታሪክ ዝተመርኮሰ ክትፅሕፍ እንድሕር ደኣ ኮንካ፣ ቅድም ነቶም ገፀ ባህርያት ብሓቀኛ ሽም ክትረኽቦም ክትክእል ኣለካ። ምክንያቱ ንክትፈልጦ ማለት ንክትዝክሮ ዝካየድ። ንምሳለስ ሰሎሙንሲ ክስቶ ነይሩ፣ ከምዚ ነይሩ፣ መራሒ ነይሩ ንበሎ። እንድሕር ሰሎሙን መራሒ ነይሩ እንድሕር ደኣ ኮይኑ፣ ኣብቲ ገፀ ባህሪ ሓቀኛ ሽም እንድሕር ደኣ ኮይኑ እዚ፣ ግን እቶም ሓሳባት ክመፁልካ ይኽእሉ እዮም። ንሰሎሙን ግን ካልእ ሽም ሂብካ ነቲ ተዘክሮታት ብልክዕ ኣየምፅኦን እዩ። ስለዝኾነ ድማ እታ ፅሑፍ ብኸምኡ እያ ተፃሒፋ ነይራ፣ ብሓቀኛ ሽማት ነይራ። ብድሕሪኡ ተረኺባ እታ 40 ገፅ፣ ካብኡ እያ ትብገስ። ሓደ ዓርከይ ድማ እዚኣስ መፅሓፍ ክትገብራ ትኽእል ኢኻ፣ ፅብቕቲ ዛንታ እያ፣ ኣዘናትዋኻ ፅቡቕ እዩ፣ እቲ ፍሎው ፅቡቕ እዩ ምስ በለኒ፣ ካብኡ ንፅባሒቱ ከምዛ ሎም መዓልቲ ተዛረብና፣ ንፅባሒቱ 15 ገፅ፣ ንድሕሪ ፅባሒቱ 10 ገፅ፣ ብሓፂሩስ ኣብ ክልተ መዓልትስ 25 ገፅ ሶም then take off መፅያ ማለት ከምዚ ነፋሪት ብድድ ትብሎ ኮይና ማለት እዩ ተፃሒፋ እታ መፅሓፍ። ናብዚ ሕቶ ክመልሰካ እየ፣ ግን ቁሩብ ድሕረ ባይታኻ ክፈልጥ ምደለኹ። ኣተዓባብያኻ ከመይ ድዩ? ምናልባት ናብ ስነ ፅሑፍ ሰብ ኣለዎ ድዩ ኣብ ገዛኹም እንድሕር ደኣ ኮይና እታ ሕቶ፣ ኣይነበረን፣ የለን። ኖ፣ ኖ። ብሓፂሩ ግን ኣተዓባብያይ እንታይ እዩ? ኣብ ኣስመራ እየ ተወሊደ። ስጋብ ሻድሻይ ክፍሊ ጀነራል ኣብዚ ገይረ፣ ካብኡ ንኣዲስ ኣበባ እየ ከይደ። ኣዲስ ኣበባ እየ ተማሂረ። ካብ ሸውዓይ ስጋብ 10ይ ክፍሊ ብኣዲስ ኣበባ ተማሂረ። ኣብ ስነ ፅሑፍ ዝበሃል ነገራት ብዙሕ ነገራት ኣይነበረን። ኣተዓባብያይ ኣቦይ መጀመርያ ፖሊስ እዩ ነይሩ። ጥሮታ ወፂኡ፣ ድሕሪ ጥሮታ ኢና ንኣዲስ ኣበባ ከድና። ኣብ ኣዲስ ኣበባ ነጋዳይ ኮይኑ፣ ሶ ካብ ፖሊስ ናብ ነጋዳይ መፂኡ ማለት እዩ። ግን ኣነ እታ ወዲ ፖሊስ ምባል እየ ዝፈትዋ። እዚኣ ንጥቀመላ ኢና፣ እዛ ኢንጂነር ንገድፋ። እወ፣ ሕጂ ኣክቹዋሊ ብኡ እኳ ደይኮነሲ፣ ግን ከም ክብረት እየ ዝሪኣ። ክብረት እየ ዝሪኣ። ካልእ ኣተዓባብያይ እንድዕ ብዙሕ ነገር ክብሎ ዝኽእል ብዙሕ ነገር የብለይን። እንታይ ክርድአኒ እየ ደልየ መሲሉካ ኢንጂነር? ስለምንታይ ኣብ ፖለቲክስ፣ ስለምንታይ ኣብ ታሪኽ ክንድኡ ዝምባለ ከወዳድር እንደ ደልየ፣ ከዛምድ እየ ደልየ። ንዑ ከዛምድ ስለ ዝደለኹ እየ። እንታይ ዓይነት ኣተዓባብያ እዩ ዘለካ ኢለ ሓቲተካ። ሕጂ ምስ ከምዚ ዝተኣሳሰር ከምኡ ዓይነት ጽልዋ ዘለዎ ከባቢ ነይሩካ ድዩ? እቲ ዙርያኻስ ከምኡ ነገር ነይርዎ ድዩ? ኣይነበረን። ኣነ ዝከረንሲ መጀመርያ ኣዲስ ኣበባ ምስ ከድና 72 ምዃኑ እዩ። ተምሃራይ ሸውዓይ ክፍሊ ኮይነ። ናይ ንግሆ ሸውዓይ ይመሃር፣ ምሸት ድማ ሻሙናይ እየ ዝመሃር። ሕጂ ኣብታ ሻሙናይ ክፍሊ ንመሃረላ ዝነበርና መሰታይ መማህርተይ ወዲ ክላሰይ ማለት እዩ፣ ኣብይ ዝበሃል ኢትዮጵያዊ እዩ። ይመጽእ እሞ ሓደ መዓልቲ ማለት ሰዓት 6 ቅድሚ ምእታውና ክላስ፣ እዋ፣ ገደልናችሁ ይብለኒ። ኣጠፋናችሁ ገለ ማለት ቀቲልናኩም፣ ኣጥፊእናኩም ገለ። እንታይ እዩ ዝብል ዘሎ ኢለ። ሕጂ ኩሉ ግዜ ከም መሳቱስ ስእልና ንጓራፈጥ ነይርና ኢና። ሽዑ ግን ፍልይ ዝበለ እዩ ነይሩ። ሕጂ ኣይተረዳእኒ እንታይ ማለቱ ምዃኑ። ዳሕራይ ሰማዕ ኣለኹ፣ ለካ ሽዑ መዓልቲ፣ እታ መዓልቲ እቲኣ ጭውያ ነፋሪት ተኻይዳ እያ። 8 ታሕሳስ 1972። እታ ጭውያ ብሸውዓተ ሰባት እያ ተኻይዳ። ካብቶም ሸውዓተ ሰለስተ ኤርትራውያን እዮም። ሓደ ካብኣቶም ኣማኑኤል ዮሃንስ፣ ማርታ መብራህቱ፣ ዮሃንስ ፈቓዱ እዮም። እዞም ሰለስተ ኤርትራውያን ዘለዎ ሸውዓተ ኤርትራውያን ምስኡ ካብቶም ውሩያት ኣብ ኢትዮጵያ ውሩይ ዝነበረ ድማ ዋለልኝ መኮንን ነይሩ ማለት እዩ። ሕጂ እዚኣ ምስ ሰማዕኽዋ ገሪምኒ ነው። ምኽንያቱ ብኤርትራውያን ንኤርትራውያን ቀቲልናኩም እያ ትብል። እታ ኤርትራውያን ትደጋገም ነይራ ማለት እዩ። ድሕሪኡ ገዛ ከይድ እሞኒ ኣነ ነቦይ ይሓቶ። ሕጂ እቲ ጽወልዋ ዝበልክዮ እዩ ዝመጽእ። ስድራና እንድዒ ኣብ ካልእ ገዛውቲ ከመይ ምዃኑ ይፈልጥ፣ ናብ ናተይ ገዛ ግን ብዛዕባ ኤርትራ ተላዒሉ ሰሚዐ ይፈልጥን እየ። ምናልባት ኣቦይ ወታደር ስለ ዝነበረ፣ ፖሊስ ስለ ዝነበረ ክኾን ይኽእል፣ ነቲ ነገር ኣይምዕሎን ነይሩ ክኾን ይኽእል፣ ኣብ ካልእ ገዛውቲ ነይሩ ክኾን ይኽእል እዩ። ኣብ ገዛና ግን ኣነ ኣይዝከረንን እዩ ብዛዕባ ኤርትራ ክዝረብ ማለት እዩ። ኤርትራ ከም ሃገር ወይ ድማ ከምዚ ኢላ እያ፣ ከምቲ ኢላ እያ፣ ብፌደሬሽን መፅያ ዝበሃል ብቆልዓይ ኣይሰማዕኽዎን። እዛ ሕቶ እቲኣ ምስ ሓተትክዎ ግን ኣታ ቆልዓ ካልኣይቲ መዓልቲ ከይተልዕላ ኢሉ ንሶ ኢሉ። ጽባሒቱ ንኮ ተሲኤ ጋዜጣ ይረክብ እሞኒ፣ ነታ ጋዜጣ እንተንበብክዎ፣ እዚ ዝብለኪ ዘለኹ ጭውያ ነፋሪት ከም ተፈተነ፣ ሸውዓቲኦም ከም ተቐትሉ፣ ፋክት ኩሎም ሞይቶም እዮም ናብኣ። ማርታ ብኣ እያ ሞይታ፣ ዮሃንስ ፈቓዱ ብኣ ሞይቱ፣ ኣማኑኤል ዮሃንስ ድማ ናብኣ እዮም ሰዊኦም። እቶም ካልኦት እውን ከምኡ፣ ብጀካ ሓንቲ ካብኣቶም ዝወፀት ማለት እዩ። ንሓወይ ሽዑ መልሺ ሓቶ፣ ዓብ ሓው ኣለኒ፣ ንዓ ሓቶ፣ ኣታ ቆልዓ እዛ ዘረባ እዚኣ ኒበላ ብለኒ። ሕጂ እቲ ጽሉእ ኣይነበረ፣ ግን እሳ ባዕላ መገዲ እያ ከፊታትለይ ንዓይ። እታ ኤርትራ ትብል። ከረኒ ሽዑ ክንዛረብ ከለና ምስቶም ደቂ ክላስና ከምዚ ኮሪዐ እየ ከማን ተዛሪበሉ ክብል ይኽእል። ካብ ዘይፍልጦ፣ ኣፍልጦ ዘይብሉ። ንመጀመርያ ግዜ ግን ኣብታ ሰዓት እቲኣ ዝሰማዕኳ እንታይ እያ? ተጋድሎ ሓርነት ኤርትራ በሃሊ ትብል ነይራ። ተጋድሎ ሓርነት ኤርትራ በሃሊ። ሕጂ እታ ተጋድሎ ሓርነት ኤርትራ ንገዛእ ርእሳ ከም ኣምር ትህበካ፣ ኣብቲ ሓንጎልካ ትሰፍር እያ። ንምንታይ ደኣ እዩ ዝጋደል ዘሎ ትብል ማለት እዩ። ሶ ንነጻነት ካብኡ ይብገስ ማለት እዩ። ኣነ ሕጂ ካብኡ ዝተበገሰ ኮይኑ ይስምዓኒ እቲ ጽልዋ ናይቲ ፖለቲካ። ፕላስ ሽዑ 75 ድማ ኣይጸንሐን፣ 74 ድማ መንግስቲ ተገልቢጡ ናይ ሃይለ ስላሴ። ካብኡ ንሕና እውን ታሽዓይ ክፍሊ መጺና ኣለና። 75 እቲ ናይ ራዛ ፕሮጀክት በልዮ፣ እቲ ኲናት ኣብ ኣስመራ በልዮ፣ እቲ ገለ ብምሉኦም እዚኣቶም መጺኦም ንዓበና ኢና ንመጽእ ዘለና። ሶ እቲ ጽልዋ ሕጂ ከም ማንም ኤርትራዊ መንእሰይ ብገዛይ ዘይኮነሲ በቲ ዝነበረ ኩነታት ኣብቲ ግዜ እቲ ብሕልፊ ከዓ 75 ካብ ጥሪ ጀሚርካ እታ መጀመርያ ቶክ ዝበለትላ ኣብ ኣስመራ ኣብ ኣዲስ ኣበባ ኮንካ ለይቲ መዓልቲ ኢኻ ትሰምዖ፣ ከምዚ ኮይኑ፣ ከምዚ ኮይኑ፣ ክስቶ ተቐቲሉ፣ ክስቶ ኣቢሉ፣ ከምዚ ኮይኑ፣ ተጋደልቲ ኣትዮም፣ እቶም ተጋደልቲ ትበሃል ቃል እውን ንገዛእ ርእሳ ሽዑ እየ ኣነ ጸቢቐ ክሰምዓ ጅምር። ጀካ እቲ 74 ዝመጻእኩሉ ኣብ ኣዲስ ኣበባ ንዙረት ኢለ፣ ዓንዶም ዝመጸሉ ግዜ እዩ ነይሩ። ሽዑ እቲ ዝነበረ ሃዋሁ ባዕሉ ቴንሽን ከማን እንታይ ዝገብረካ ከም መንእሰይ ያ ይደፍኣካ እዩ ናብቲ እንታይ ዝበሃል ናብቲ ፖለቲካ ዝምብል። ስለዚ መበገሲ ንዓይ እታ ጭውያ ነፋሪት እያ ነይራ። ሕጂ ናብ መፅሓፍትኻ እሞ ንመለስ። ከምቲ ባዕልኻ እውን ክትነግረኒ ዝፀናሕካ፣ ንኣብነት ንምንታይ ቀዳመይቲ መፅሓፍካ እያ። እሱ ጥራይ ዘይኮነ ከዓ ብዙሓት ሓቅታት ማእከል ገይራ ዝተፃሓፈት እያ። ግን ከዓ ልቢ ወለድ እያ። ሕጂ ሚዛናውነት ኣለዎ እዚ። ምክንያቱ እቲ ሓቅን እቲ ዘይሓቅን ይተሓዋወስ ኣሎ ማለት እዩ። ሕጂ ሓቅን ዘይሓቅን ኣብ ዝተሓዋወሰሉ መፅሓፍ ከዓ ማዕረ ክንደይ እዩ ሚዛናውነቱ? ንስኻሲ ማዕረ ክንደይ ኢኻ ኣብኡ ተጠንቂቕካ? ምክንያቱ ዘንብብ ሰብ ኩሉ ግዜ ፈላልዩ፣ ኩሉ ፈላልዩ ይነብብ ማለት ኣይኮነን። ከም ዘለዎ ንዘንበቦ ዝኣምኖ ከም ትኽክል መወከሲ ዝጥቀመሉ ሰብ ክህሉ ይኽእል እዩ። ብፍላይ እኳ እቲ ዘይርከበሉ ሰብ ማለት እዩ። በዓል ንሕና ማለት እዩ። ሕጂ ማዕረ ክንደይ ኢኻ ሚዛናዊ? ማዕረ ክንደይ ኢኻ ጥንቁቕ ኣብ ከምዚ ነገራት? ኣብታ መጀመርያ መፅሓፍ እኳ ተጠንቂቐ ኢለ ክሓስብ ኣምን ኣይክእልን እየ። እቲ ኣንባባይ ባዕሉ ክፈርዶ ይግባእ መስለኒ ኣነ። ኣነ ግን እንታይ እዩ፣ ከም ጀማራይ እየ ነይረ። ከም ጀማራይ ክንድኡ ዓይነት መፅሓፍ፣ ክንድኡ ዝኣክል መፅሓፍ ክፅሕፍ እውን ስቲል ስጋብ ሕጂ እውን ምናልባት ነብሰይ ሓታ እየ። ግን ኣብቲ ሚዛናውነት እንድሕር ዳ መፂኺ፣ ሕጂ ሂስቶሪካል ኖቨልስ ኣለዉ መፅሓፍቲ እኮ፣ ታሪኻዊ ልብ ወለድ። ቃሎም ከማን እኮ ታሪኻዊ ልብ ወለድ እዮም ዝበሃሉ። ሕጂ እንታይ ማለት እዩ? ታሪኻዊ ልብ ወለድ ምስቲ ክውንነት ኣተሓሒዝካ ብልብ ወለዳዊ መልክዕ ጌርካ ትፅሕፎ ማለት እዩ። ንምሳሌ ኣብቲ መፅሓፍ ኣብቶም ኩናት እንድሕር ዳ ርኢናዮ፣ እቲ ኩናት ህዝባዊ ግንባር ኣብ ዘካይዶ ዝነበረ፣ ብሓፈሻ ሰውራ ኤርትራ ዘካይዶ ዝነበረ ከም ዘለዎ እዩ፣ እቲ ሓቂ እዩ ኣብኡ ዘሎ። እቲ ናይ ወያነ እውን እንድሕር ዳ ርኢናዮ ወይ ድማ ናይ ህወሓት እንድሕር ዳ ርኢናዮ እውን እቶም ድሒርና ዝሰማዕናዮም እበሃሉ ነይሮም ዝበሃሉ እሶም እውን ሓቂ እዮም። ዝምድና ምቁራፅ በልዮ፣ ኣብ በርሊን ምስ ከድና ተቃውሞ በልዮ፣ ዝተፈላለዩ እዚኣቶም ክንሪኦም ከለና ማለት እዩ። እታ ሓንቲ ልብ ወለዳዊ ክትገብራ እትኽእል ነታ መፅሓፍ እንታይ እያ? ኣብቲ ስለያ ናይ ህዝባዊ ግንባር ማለት እዩ። ሕጂ ንሓይሊ ህዝባዊ ግንባር ንምንፅብራቅ ዝገበርክዎ እዩ ነይሩ እሱ። ሓይሊ ህዝባዊ ግንባር ክብል ከለኹ ብኩሉ መዳዩ፣ ብሕልፊ ከዓ በቲ ስለያዊ መዳዩ። ምክንያቱ ስለያሲ ሓደ ፒላር እዩ። ንዕኡ ከይሓዝካ፣ ንዕኡ ድልዱል እንድሕር ዘይብልካ ኮይኑ፣ ዝኾነ ኩናት እውን ከተካይድ ኣይትኽእልን ኢኻ። ዝኾነ ሓንቲ ኩጀት ነፃ ከተውፅኣ እንድሕር ደኣ ኮንካ ሲ፣ ኣብኡ ዘሎ ሰራዊት መን እዩ፣ ክንደይ እዩ፣ እንታይ ዓይነት መሳርያ ኣለዎ፣ ክንደይ ብዝሑ፣ እዚኦም ኩሎም እዚኦም ስለያ ኢኻ ትረኽቦ ማለት እዩ። ስለያ ህዝባዊ ግንባር ግን ይኸይድ ብምንባሩ፣ ንዕኡ ሕጂ ናብቲ ናይ ስለያ፣ ምሳሌ ናይ በዓል ታምራት፣ ኮነሬል ታምራት ተምፂናዮ፣ ኣዜብ ተምፂናዮ፣ በዓል ምፅላል ተምፂናዮም፣ እዚኣቶም ልብ ወለዳዊ እዮም። ነቲ መፅሓፍ እንታይ እዮም ዝገብሮ ዘሎ? የመቅርዎ ኣሎ ማለት እዩ። ነቲ መፅሓፍ ኣመቂሮም ግን ናብቲ ቁም ነገር ወስዱኻ ማለት እዩ። ምክንያቱ ኣብ መወዳእታ እንታይ መልእኽትኻ? እታ መልእኽቲ ከተብፅሓ ዘለኻ ነገር ኣላ። እታ መልእኽቲ ናይታ መፅሓፍ ህወሓት እዩ ብዓብዩ። ንህወሓት ንክትገልፅ ኢላ ዝተበገሰት መፅሓፍ እያ። ግን ኣብዚ ንህወሓት እትገልፀሉ ግዜ ግን ንቕድም ንቐዳድም ሓይሊ ናይቲ ህዝባዊ ግንባር ከተርኢ ኣለካ። ምስዚ ሓይሊ እዚ እዩ ትጋጮ ነይሩ ማለት እዩ። ስለዚ እቲ ኣንባቢ ልክዕ ክደናገር ይኽእል ይኸውን እዩ፣ ናይቲ ሓቂ ናይቲ ልብወለድ ኢሉ ክሪኦ ይኽእል ይኸውን እዩ። ግን ዋላ ኣብቲ ስለያ እውን እንድሕር ደኣ ርኢናዮ፣ እቲ ስለያ ናይ ህዝባዊ ግንባር እንድሕር ደኣ ርኢናዮ፣ ኣብ ብዙሕ መፅሄታት፣ ኣብ ብዙሕ ጋዜጣታት ይወፅእ ነይሩ፣ ብዙሕ ግዜ ይወፅእ ነይሩ እዩ። ንምሳሌ መስዋእቲ ዋጋ ሓርነት እንድሕር ደኣ ርኢናዮ፣ ኣብኦም ዝቐርቡ ዝነበሩ ሓደ ሓደ ነገራት ክትሪኦም ንክትኣምኖም እውን ትሽገር ኢኻ። ማዕረ ከምዚ ድዩ ነይሩ እቲ ሓይሊ ናይ ስለያ? ሕጂ ኣብቲ ክውንነትን ኣብቲ ልብወለዳውን ንክተዛምዶ፣ እቲ ልብወለድ ኢልካ ትፅሕፎ ዘለኻ እውን እኮ ካብቲ ክውንነት ክወፅእ የብሉን። እንድሕር ካብቲ ክውንነት ዝረሓቐ እንድሕር ደኣ ኮይኑ፣ ንምሳለስ ከምቲ መንግስቱ ሃይለማርያም ባዕሉ ዝበሎ ማለት እዩ፣ ሰራዊት ኣኪቡ ድሕሪ ምፍራስ ናደው ማለት እዩ፣ እመኑ ይትእመኑ ሻዕብያ ኣቶሚክ ቦምብ ኣለዎ ኢሉ። እዋ፣ ንሓደ ሰራዊትካስ ከምኡ ክትብሎ ከለኻ በቲንካዮ ኣለኻ ማለት እዩ። ሶ ንህዝባዊ ግንባር ከምኡ ስለ ዝበለ ኢልካ መንግስቱ ህዝባዊ ግንባር ኣቶሚክ ቦምብ ነይርዎ እንድሕር ኢልካ ካብ ሪያሊቲ ወፂኻ ኣለኻ። ግን ኣብቲ ጭቡጥ ነገራት ኣብ ባይታ ዝነበሩ ዝካየዱ ዝነበሩ ነገራት ትፅሕፍ እንድሕር ደኣ ኣለኻ ኮይንካ ግን ከምቲ ማንም ልብወለዳዊ ወይ ድማ ታሪኻዊ ልብወለድ ተባሂሉ ዝፀሓፍ መፅሓፍቲ ከምኡ እያ ንምንታይ ድማ? ብድሕሪኡ ከዓ ኣይቋረፅካን ማለት ሲ ካብ ትጅር ከዓ ኣይተኣለኻን። ኩሎም ንሳቶም እዮም። ኩሉ ምስ ታሪክ፣ ኩሉ ምስ ፖለቲካ፣ ኩሉ ምስ ስለያ፣ ምስ ሃገር ዝተተሓሓዘ እዩ። ስለምንታይ ኢኻ እታ ቀዳመይቲ ስምዒታዊ ነይርካ ዝበሃል ነይርካ፣ ድሕሪኡ እንታይ ጥዑም ጥዑም ጥሒምካ? እዋ እንታይ ድዩ መሲልኪ፣ ከምዚ ዶክተር ክብረኣብ ፍረስ ዝበላ ሓንቲ ነገር ኣላ ንኩሉ ግዜ ዝዝክራ። መፅሓፍ ማለት ወልፊ ድሮጋ እዩ ክብል ሰሚዐ እየ። ንዓይ ከማን ከምኡ ኢሉኒ። ጀሚርካ ኣለኻ፣ ዳሕራይ ፅባሕ ንኮ ግን ብርዕኻስ ሓፍ ኣቢልካስ ኮፍ ኣይከተብላን ኢኻ፣ ምሳኻ እያ ኩሉ ግዜ ክትከይድ ኢሉኒ። እቲ ሓቅኻ እሳ ኮይና ናይ ብሓቂ። ምናልባት እሱ ዝረኣዮ ነይሩ ክኸውን ይኽእል እዩ። ምክንያቱ ዶክተር ክብረኣብ ፍረ እታ መጀመርያ መፅሓፍ ንምንታይ ፀሓፍክዋ ከም ዘላታ ብጥረያ ደንበባ እሞኒ ሕጂ ብህይወት ነይሩ ተቶም ተዝሕተት ደስ ምበለኒ ነይሩ። ማዕረ ክንደይ ፍርሒ ከም ዝሓዞ ማለት እዩ። ማለት ሲ ኣብቲ ገፁ ትሪኦ፣ ዋ ካበይ መፅዩ እዚ ኩሉ፣ ከምዚ ድዩ ህዝባዊ ግንባር? ንዓይ እውን ገዛእ ርእሰይ ገሪማትኒ እያ ሽዑ። ዶክተር ክብረኣብ ዝኣክል ሰብሲ ንህዝባዊ ግንባር ከይፈለጦ ምፅንሑስ፣ እሞሃ ኣብ ኣስመራ ዝነበረ እሞ ኢንተሌክቹዋል ሲ ብኸመይ መገዲ ናብ ምባል እየ መፅየ። ስለዚ እንታይ ማለት እዩ፣ ንህዝባዊ ግንባር ሲ ከም ህዝባዊ ግንባር ምናልባት ትፈልጦ ነይሩ ክኸውን ይኽእል እዩ ሰብ። ግን ብሓቂ እንታይ ገይሩ፣ እንታይ ዓይነት ሓይሊ ነይርዎ፣ እንታይ ዓይነት ውዳቤታት ነይርዎ፣ ኣብ ውሽጢ ሜዳ ዝነበርዎ ነገራት እንታይ እዮም፣ ብዙሕ ሰብ ዝፈልጥ ነይሩ ኣይመስለንን ስጋብ ዝተወሰነ ግዜ ማለት እዩ። ሕጂ ብድሕሪኡ ከም ዝበልኩ እታ ካልኣይቲ መፅያ ማለት እታ ስርሒት በርሊን መፅያ። ስርሒት በርሊን ኢለ ነብሰይ ክፍትሻ ዝፀሓፍኩዋ እያ። ሓንቲ ተኻየደት ከም ስርሒት ነይራ ኢትዮጵያ ዝሓሰብዋ ማለት እዩ። ምቕንፃል ኣባላት ናህና ማለት እዩ። ኣብ ቦን እዩ ተፈቲኑ ነይሩ፣ ተሓሲቡ ነይሩ፣ ግን ኣይቀንዐን። ናብ በርሊን ከይዱ ማለት እዩ። ሽዑ ነዚኣ ሕጥበ ፅሑፍ እዚኣ ኣውፅኤ ንዓ ልብወለድ ገይረ። ግን ኣብቲ ልብወለድ ክብል ከለኹ ግን ምስቲ ዝነበረና ኩነታት ኣዛሚደ እየ ዝፅሕፎ። ምክንያቱ መፅሓፍተይ መብዛሕቶም ክጅምሮም ከለኹ እውን ንመንእሰያት ኢለ እየ ዝፅሕፍ ኣነ መብዛሕትኡ ግዜ። መንእሰያት ሲ ብቐረባ ሲ ነቲ ውድብ ክፈልጥዎ፣ ብቐረባ እቲ ናቶም ታሪክ ንክፈልጥዎ። ሕጂ ነቲ ታሪክ ንክፈልጥዎ ተኮይኑ ከተመቅሮ ክትክእል ኣለካ። ነቲ ታሪክ፣ ነቲ መፅሓፍ ከተመቅሮ ክትክእል ኣለካ። ሕጂ ናብኡ ምስ ኣቶ እቶም ቀንዲ ቁም ነገር ግን ከተስንቆ ክትክእል ኣለካ ማለት እዩ። ሕጂ ታሪካዊ ክንብል ከለና ሓቂ ማለት እዩ። ልብወለድ ክንብል ከለና ሕጂ ኣብዚ ክልቲኡ እዚ ኣዛሚዶም ንክርእይዎ ማለት እዩ። ስለዚ መስለኒ ብሓቂ ክመቂርኒ ብድሕሪኡ። ጥዑም ጥዑም ጥዒምካ። ዶክተር ካብ ኣልዓልካዮ ኢንጂነር፣ ኣብቲ መእተዊ እውን ኣንቢበዮ ከም ዝነበርኩ ብዙሕ ግዜ ከም ዘንበባ ፅቡቕ ርእይቶ ከም ዝሃበካ ተመስግኖ ኢኻ። ዶክተር ከዓ ካብቶም ኢንፋክት ዳርጋ ንሱ ጥራይ እውን ዘለና ክንድኡ ናይ ስለያ መፅሓፍቲ፣ ክንድቲ ዝፀሓፎ መፅሓፍቲ ንውሓት ዘለዎ ናይ ስለያ መፅሓፍቲ ዝፀሓፈ ብፍላይ ሳተር ማለት እዩ። ምስ ናትካ ብምትሓሓዝ ፅልዋ ነይሩካ ድዩ? ስለምንታይ ኢኻ ንዕኡ ከይድካዮ መጀመርያ? እንታይ ድዩ መሲልኪ፣ ከምኡ ዓይነት መፅሓፍ ምፅሓፍካ ትፈርሕ እንዲኻ መጀመርያ። እቲ ዝፀሓፍካዮስ ኢሞሽናል ኮይንካ ወይ ድማ ብስምዒት ስለ ትፅሕፎ ዘለኻ ዘየድሊ ነገራት ክትፅሕፍ ትኽእል ኢኻ። ምክንያቱ ቀዳማይ መጀመርያ ግዜ ዝፅሕፍ ዘለኹ ማለት እዩ። ሕጂ ሓቲተ ነይረ ሰብ ከንብበለይ እሞ እቲ ሰብ ፍሉጥ እዩ፣ ካድር እዩ፣ ዝፈልጥ እዩ፣ ብዛዕባ ህዝባዊ ግንባር ዝፈልጥ፣ ብዛዕባ ተጋድሎ ሓርነት ኤርትራ ዝፈልጥ፣ ኮታስ ብሓፈሻስ ዓብ ካድር እዩ። ግን ኣንብበለይ ምስ በልክዎ ነዛ ንክርእየኒ እውን ኣይፈተወንን መስለኒ። ኣቢኒ። ኖ ኖ ኢሉ። ሰንቢደ ኣነ ከማን እንታይ ደኣ ኮይኑ እዩ ገለ ኢለ። ሽዑ ምናልባት እስኪ መጀመርያ ስለ ዝኾነት ክኸውን ይኽእል እዩ ኢለ ኣይበልኮን። ኣተዓራርያ ከዓ ከም ብሓድሽ መፅአ ማለት ኣመሓይሸያ ኣቢለያ ኣይረኣያን፣ ከነ ጭራሽ እውን ኣይረኣያን መስለኒ። ኣብ ጠረጴዛ እያ ነይራ፣ ኣየንብባን እየ ኢለን በቃ ከምዚ ገፅ ፀዊጉ ማለት እዩ። ዳሕራይ ኣብቲ ካልኣይ ግዜ ሒዘሎ ምስ ከድኩ እስኪ ኮንዶኾን ይሪኣ ኸውን ኢለ ሒዘያ መፅየ ኣለኹ እሞ ስትሪኣ ዲኻ? ኣይሪኣን ኢለካ ኣለኹ እኮ ኢሉኒ። ሕጂ መጀመርያ ግዜ ሰንቢደ። ሕጂ ሓደ ቅርበት ስለ ዘለና ማለት እዩ፣ ምስኡ ኣፀቢቕና ስለ ንቀራረብ እሞ ብቐሊሉስ ኣንቢቡስ ርእይቶ ክህበኒ ይኽእል ድብል ሓሳብ ነይሩ፣ ግን ኣይቀንዐን ኣይደለየን። ድሕሪኡ ሓሲበ። ሕጂ ምስኡ እውን ትሓስብ ኢኻ። እንታይ ማለት እዩ? እቲ ዘንብብ ሰብሲ ማዕረ ክንደይ ትብዓት ኣለዎ ንዓ ንኸንብብ። ምኽንያቱ ከም ዝበልኩኺ ብኣስማት ናይ ሰባት ናይ ብፆትና እውን ኣሎ ናብኡ። So ከተንብቦ ከለኻ ከሰንብደካ ይኽእል ይኸውን እዩ መጀመርያ። ከይተረዳእካ ማለት እታ መፅሓፍ ናበይ ገፃ ትኸይድ ከም ዘላ፣ ከምቲ ዓንተወይ ዝበልኩኺ ልብ ወለድ፣ ገፀ ባህሪ ክትገብር ከለኻ፣ ነቲ ገፀ ባህሪ ዝትፈልጦ ገፀ ባህሪ ክትገብር ከለኻን ዘይትፈልጦ ገፀ ባህሪ ክትገብር ከለኻ፣ ኣብኡ ዘይተዋስአ ሰብ ክትገብር ከለኻን ነንበይኑ ስለ ዝኾነ ማለት እዩ። ናይ ብዝኾነ ዳሕራይ ኮፍ ኢለ ሓሲበ፣ ንዶክተር ክብረኣብ ዘይሓቶ ኢለ። ምኽንያቱ ከምቲ ዝበልክዮ እሱ ብዙሕ መፅሓፍቲ ዝፀሓፈ ስለ ዝነበረ፣ ከም በዓል ባቢሎን ዝኣምሰለ ፅሒፉ ስለ ዝነበረ፣ እሞ ካብቲ ናይ ስለያ ነገራት ድማ ሞር ጥልቕ ኢሉ ዝፀሓፈ ሰብ ስለ ዝነበረ ከይደ ሓቲተዮ። ኣይተቐበለንን መጀመርያ። ሽዑ ከምኡ ፈቲነ። ቅድም እሞ ቁሩብ እሞ ረእይዋ ኢሉ። ዳሕራይ ገንፂሉ ምስ ረኣየ እዘን ዝበልኩ ኣሽማት ርእዩ። ኣስማት ምስ ረኣየ ሽዑ እንታይ ደኣ እዛ መፅሓፍ ኣብ ምባል መፂኡ ማለት እዩ። ዳሕራይ እምበኣረይ ሕራይ ከንብባ ኢሉ ሒዝዋ ከይዱ ኣብ ውሽጢ 10 መዓልቲ ክልተ መዓልቲ ኣንቢብዋ። ምስ ኣንበባ ሽዑ እቲ ኮመንት ሂብሉ ማለት እዩ። ናተይ ሕቶ ሓንቲ እያ ነይራ፣ መፅሓፍ ድያ መፅሓፍ ኣይኮነትን እያ። ንዓይ ዘገድሰኒ ዝነበረስ ከም መፅሓፍ፣ መፅሓፍ ድያ መፅሓፍ ኣይኮነትን፣ ጓሓፋ ወይ ቀፅላ እያ ኢሉ። ሽዑ እዚኣ ደኣ እሞ ቤስት መፅሓፍ እንድያ፣ ካብተን ብሉፃት መፅሓፍቲ እያ ኢሉ። ሕጂ እንታይ እዩ፣ መን ደፊሩ የንብባ እዩ ነይሩ እቲ ሕቶ ናተይ ሽዑ ኣብቲ ሰዓት እቲ። ብድሕሪኡ ዝተኻየደ ነገራት ኣሎ፣ ብዙሕ ምግላፅ ከማን ኣድላይ ይመስለኒ። ካልእ ሰብ እውን ኣንቢብዋ ነይሩ እዩ። ኣንቢብዋ ኮመንት ገይርላ፣ ነታ ኮመንት ዝገበረላ ሃበኒ ምስ በልኮ ብድሕሪኡ ግን ኣይረኣኹዎን። ብሓፂሩስ ኣይረኣኹዎን። ዋላ ኣብቲ መመረቕታ እውን ኣይመፀን፣ ብሕፅር ዝበለ። ሕጂ እንታይ ክብል ደልየ፣ ከምኡ ዓይነት መፅሓፍቲ ዘይልሙድ ስለ ዝነበረ፣ መጀመርያ ባጋገስ ስለ ዝነበረ ወይ ድማ ኣነ ስለ ዘበገስክዎ ክኾን ይኽእል፣ እቲ ሰብ ንኸንብቦ ቁሩብ ስክፍታታት ነይርዎ። እዚ እቲ ሓደ እዩ። እቲ ካልእ ድማ ምናልባት እቲ ሰብ እቲ ዝብለኪ ዘለኹ ካድር ኣይንብባ ዝበለ ምናልባት ክሳይ ክኾን መን ኮይኑ እንዳ እዚ ክፅሕፍ፣ ምክንያቱ ኣብቲ ገድሊ ዘይተዋስአ፣ ኣብ ኣውሮጳ ዝነበረ ገለ ዝነበረ ምናልባት ብባህሪ እውን ብደገ እንዲ ዝፈርደካ ሰብ ኣብ ክንዲ ብውሽጥኻ ዝፈርጠካ ውሽጥና ኣይርእየናን እዩ ሰብ መብዛሕትኡ ግዜ ደገና እዩ ዝርእየና። ሜሪ እንድሕር ደኣ ውዒት እንድሕር ደኣ ኮይና በቃ ተጠቂዕዋ ማለት እዩ። ውዒት እያ። ትገበረት ተገበረት ቁም ነገር ትገብር ዘላ ይመስሎ። ዋላ ፓላሶ እንድሕር ሰሪሕካ ከማን ቁም ነገር ኣይትገብርን ኢኺ። እቲ ፓላሶ ደይሰርሐ ሲ ገና ከም ቁም ነገር ኣይሓስበክን እዩ። ከምኡ ባህሪ ርእየሉ ማለት እዩ። ዳሕራይ መወዳእታ ንወፅያ እታ ዘረባ ድሕሪ ዓመት ድዩ ድሕሪ ክልተ ዓመት ምስ ሓተት ሓቲተዮ ከማን ኣይኮንኩን ሃንደበት ትፈልጥ ድሃ ንምንታይ ከም ዘንበብኩዋ ኢሉ። እንድዒ እንታይ ዝረብሕ ነገር ትፅሕፍ ኮንካ ኢለ እኮ ስለዘይኣመንኩ እኳ ነዚ ዘንበብኩ። It was disaster ብሓፂሩ። ሕጂ እንታይ ክብለኪ ደልየ፣ ስቲል ስጋብ ሕጂ መፅሓፍተይ ንማንም ሰብ ኣይህብን እየ። ዋላ ኣይህብን እየ። ባዕለይ ዝሰርሐን፣ ባዕለይ ኤዲት ገብረን፣ ባዕለይ ኩሉ ነገር ባዕለይ ገይረ ኣብ ዕዳጋ ከውርደን ኣለ። ምስ ጌጋ ንሕተተላ። ሕጂ እንታይ ተማሂረ ማለት እዩ? ካብቲ ሰብ እንታይ ተማሂረ? ኖ፣ ኖ፣ መፅሓፍትኻ ባዕልኻ ግበሮም ኢኻ። ምኽንያቱ ባዕልኻ እንድሕር ጌርካዮም ጥራሕ ኢኻ ኣድማዒ ክትከውን ትኽእል። ክትመሃር ከዓ ክትክእል ኣለካ፣ ከመይ ጌርካ ክትገብሮም ከም ዘለካ። ሶ ኩሎም እዞም መፅሓፍተይ እንድሕር ዳሪኽዮም ሕጂ ኤዲተር ዝብል ኣይትረኽብን ኢኺ ናብኡ፣ ወይ ፕሩፍ ሪደር ዝበሃል ኣይትረኽብን ኢኺ ናብኡ፣ ወይ ሌኣውት ገይሩ ዝበሃል ኣይትረኽብን ኢኺ። መጀመርያ ኣብተን ቀዳሞት ክልተ ሰለስተ መፅሓፍቲ ከምኣ ኣለዋ። ብድሕሪኡ ግን ዝኾነ ነገር ባዕለይ ይገብሮ ማለት እዩ። ናብዚኣ ክንምለስ ኢና፣ ግን ሕጂ ብዙሕ ቅድም ኢልካ ኣብ ትብለኒ ዝጸናሕካ እንታይ ትብል ነይርካ? ህዝባዊ ግንባር ከምኡ ከም ዝገብር ኣይፈለጦን ወይ ኣይፈለጥዎን ወይ ሰባት ኣይፈለጥዎን ነይሮም። ዝያዳ ንኽርዳእካ ማለት እዩ። ከመይ ኣቢልካ ኢኻ ንስኻ ልዕሊ እዚኦም ኩሎም ሰባት ንህዝባዊ ግንባር ትፈልጦ? ሓደ ቀዲመ እንድየ ኣነ ተወዲበ፣ 1976 እየ ተወዲበ ህዝባዊ ግንባር። ከም መንእሰያት ኮንና ማለት ከምቲ ማንም ሰብ ኣብቲ ግዜ እቲ ሜዳ ዝኸድ ዝነበረ ወይ ኣብ ዋህዮታት ህዝባዊ ግንባር ወይ ኣብ ስርዒታት ናይ ተጋድሎ ሓርነት ኤርትራ ዝኣቱ ዝነበረ መንእሰይ፣ ከምኡ ኣነ 1976 ናብ ህዝባዊ ግንባር ተወዲበ። 77 ተሰዲደ ንሱዳን ማለት እዩ። ካብኡ ኣብ ሱዳን ስቲል ሓፋሽ ውድባት ኢና ዘለና፣ ተቐቢሎምና። በዓል ሰመረ እዮም ነይሮም መማህራንና፣ ናህና ሰመረን ሃብተስላሰን ዝተባህሉ ክልተ። ኣብቲ ውድብ ተመሊስና ማለት ኣቲና ማለት እዩ። ዋላ እቶም ኣብ ዋህዮ ዝነበርና ንኹን ዋላ ገለ ኣብኡ በዓል ሰመረ ነይሩ መማህራንና ማለት። ስለዚ ይቕፅል እዩ ነይሩ ማለት እዩ እቲ ኣብቲ ህዝባዊ ግንባር ምህላው ማለት እዩ። 78 ንጀርመን ምስ ኣተኹ፣ ወርሒ 11 ምስ ኣተኹ ድማ እቲ ኣብቲ ሓፋሽ ውድባት ቀፂለ እዩ። ሶ ሕጂ ብመሰረቱ እንታይ ማለት እዩ? ካብ መጀመርያ ሲ ምስቲ ህዝባዊ ግንባር እየ ተጓዒዘ። ህዝባዊ ግንባር ድማ ዝተፈላለየ መገዲ ድማ ፅሑፋት ዝስደደልና ነይሩ፣ ካሴት ዝስደደልና፣ ቪድዮ ዝስደደልካ፣ ከም በዓል መሪሕ፣ ማሕታ፣ ፍጻሜታት፣ ዝተፈላለየ ፅሑፋት ናይ ህዝባዊ ግንባር መፀና ነይሩ እዩ። ነንብቦ ኢና። ኣኼባታት ድማ ብሰሙን ሰሙን ከዓ ሓንቲ ኣኼባ ኣላትና ከዓ ናይቶም ኣባላት ናይ ህዝባዊ ግንባር ማለት እዩ። ኣብ ሰሙን ሰሙን ድማ ዓርቢ ዓርቢ ከዓ ኣኼባ ኣሎ። ሶ ብሓፂሩ እንታይ ሕጂ፣ ምናልባት ካብ ሰብ ናብ ሰብ ንፈላለ ክንከውን ንኽእል ኢና። መን እዩ ብውሽጡ ብዕምቀት ዘንብቦም ነገራት፣ ብዕምቀት ዝርድኦም ነገራት፣ ብዕምቀት ዝሪኦም ነገራት፣ ብፍቕሪ ከዓ ካብ ኩሉ ከዓ ፍቕሪ ከዓ ዝሪኦም ነገራት ማለት እዩ። ስለዚ ኣነ ንነብሰይ ክገልፃ እንድሕር ደኣ ኮይነ፣ እንተኾነ ካልእ ሰብ ክገልፀኒ ደስ በለኒ በቲ መፅሓፍ ሪኡ፣ እንተዘይኮነ ግን ኣነ መስለኒ ኮይኑ ስምዓኒ ብዕምቀት ንህዝባዊ ግንባር ሪኦ ነይረ፣ የንብቦ ነይረ። ምስ መፃኹ ድማ ኣይተፈለኹን ካብኡ። ሽሕ እኳ ዋላ ኣብቲ ውዳቤታቱ ዋላ እንተዘይኣተኹ፣ ካብኡ ግን ኣይተፈለኹን። ኣነ ካብቲ ህዝባዊ ግንባር ዝበሃል ብሓፂሩ ኣይተፈለኹን። ምስኡ እየ ዝጓዓዝ ነይረ። ስቲል ስጋብ ሕጂ እውን። ሕጂ እሱ ክኸውን ይኽእል እዩ። ምናልባት ምስቶም ካልኦት ክትሪኦ ከለኻ ሰብ ገሊኡ ሰብ ሓንቲ መፅሓፍ ይሕዝ እሞኒ ነታ መፅሓፍ ብዕምቀት የንብባ ድዩ ብዕምቀት ኣየንብባ ድዩ ይፈላለዩ። እንድሕር ብዕምቀት ተንብቦ እንድሕር ደኣ ኮንካ ትዝክሮ ኢኻ፣ ኩሉ ነገር ትዝክሮ ኢኻ። ዋላ ንዓመታት እውን ከይድካ ትዝክሮ ኢኻ ማለት እዩ። ሓንቲ መፅሓፍ እንድሕር ደኣ ነጊረኪ ሲ፣ እዋ፣ እታ ኢንጂነር ፀሓፋ ሰላይታ መቐለ ተይልኪ ብዕምቀት እንድሕር ኣንቢብክያ ኮንኪ ዋላ ንምንታይ ድሕር 10 ዓመት ኣይኮነን። እዋ፣ ፌሩስ ከምዚ ነይራ፣ ካፕቴን ከምዚ ነይሩ ኢልካ ክትዝክሮ ኢኻ ማለት እዩ። ስለዚ፣ ብዕምቀት ዲና ርኢናዮ ንህዝባዊ ግንባር። ሽሕ እኳ ብዕምቀት ርእየዮ ኢለ እንተተነየትኩ ከማን ምንያት ከማን ኣይመስለንን፣ ግን ንህዝባዊ ግንባር ኣይፈለጥኩዎን፣ ኣይፈልጦን እየ ስቲል ስጋብ ሕጂ። ኦኬ። ክንዲ እቲ ክፈልጦ ዝግብኣንስ ክፈልጦ ኣይከኣልኩ፣ ማዕሪኡ ክስጉም ኣይክእልን እየ። ተድንቖ ጸሓፊ ህልወካ ዶ ይኸውን? እወ፣ ተስፋይ ነይሩ። ተስፋይ ገብረኣብ። ተስፋይ ገብረኣብ፣ እወ። ተስፋይ ገብረኣብ ሓያል ጸሓፋይ እዩ። ተስፋይ በርቢሩ ዝጽሕፍ ሰብ እዩ ነይሩ። እቶም ቅዲ ጸሓፍኡ ብጣዕሚ ደስ ትብሉኻ እዮም። እወ። ፎከስድ እዮም። ንክትርድኦም ብቐሊሉ ትርድኦም ማለት እዩ። ካልኦት ግን እንድዒ ብዙሕ ክስቶ ክብል ኣይክእልን እየ። ተንብብ ዶ ካልእ ዓይነት መጽሓፍቲ? እወ፣ ኣነ ብዘይ መጽሓፍ ክድቅስ ኣይክእልን እየ። ካልእ ዓይነት ማለት እዩ። ሕጂ እውን ተልዕሎ ዘለኻ ታሪኻዊ ልቢ ወለድ እዩ። ዝኾነ መጽሓፍ እየ ኣነ ዘንብብ። መጽሓፍ እንድሕር ደኣ ወፂኣ ተባሂላ እሞ ኣብ ኢደይ እንድሕር ኣትያ ክውዳእ ኣለኒ። ትጥዓም ኣይትጥዓም ከንብባ ኣለኒ። ምናልባት እሱ እውን ክኸውን ይኽእል እዩ ሓደ ካብቲ ኣብ ውሽጢ እኩብ ዝጸንሐ ግን ንስኻ ዘይትፈልጦ ወይ ኣነ ዘይፈለጥክዎ፣ እዋ። ፍልጠት ክኸውን ይኽእል፣ ኣቃልቦ ዝሃብኩሉ ነገራት ክኸውን ይኽእል። ሶ ኣብቶም መጽሓፍተይ ድማ ብቐጻሊ ዘቕርቦም ማለት እዩ። ስለዚ ንህዝባዊ ግንባር ከም ዝበልክዮ፣ ልዕሊ እቶም ካልኦት ክትብል ከለኻ፣ ልዕሊኦም እኳ ደይኮነሲ ግን ኣትሊስት ጠለቕ ኢለ ዘንበብክዎ ኮይኑ ይስምዓኒ ኣነ፣ ግን ክረኽቦ ዘይከኣልኩ። ኦኬ። እሞ እንድሕር ክትረኽቦ ዘይክኢልካ ዳ እንታይ እዩ ማለትሲ? ከምዚ ብክንድኡ ርእሰ ምትእምማን ክንደይ መጽሓፍቲ ከይዱ ኣሎ እቲ መጽሓፍትኻ፣ እዚ ብምሉኡ ብዙ ዘሎ ማለት እዩ። ማለትሲ ካበይ እዩ ዝመጺኡ እቲ ርእሰ ምትእምማን? እሞ ኸኣ፣ ታሪኽ ኢና ንብል ዘለና። ታሪኽ እዩ። ከም ዝበልኩኻ፣ ከም ሓቂ፣ ከም ትኽክል፣ ከም መወከሲ ዝሪኦ ሰብ እውን ይርከብ እዩ። ሕጂ እቲ ካበይ እዩ መጺኡ እቲ ርእሰ ምትእምማን? ትብዓት ድዩ ድፍረት? ደሓን ብቐሊሉ። ኣነ መስለኒ ትብዓትን ድፍረትን ስቲ ባዕሉ እቲ ህዝባዊ ግንባር ዝሃበኒ ከይኸውን። ምኽንያቱ ምስኡ ነዊሕ ዓመታት ስለ ዝኸድኩ፣ ስቲል ዳርጋ እቲ ዝበዝሐ ዕድመይ ስን ህዝባዊ ግንባር እዩ ዝፈልጥ። ስለዚ እቲ ርእሰ ምትእምማን፣ ምኽንያቱ ህዝባዊ ግንባር ባዕሉ ርእሰ ምትእምማን እዩ ነይሩ። ስቲል ስጋብ ሕጂ ኣብ ኩሉ ነገሩ ክትሪኦ ከለኻ ማለት እዩ። ንህዝባዊ ግንባር ምናልባት ጠሊቐ ፈልጦ እየ ማለት ኣይኮንኩን ሕጂ። ስለ ዘይፈልጦ እየ ከዓ ዘናድዮ ዘለኹ ስቲል ስጋብ ሕጂ። እዋ። ምኽንያቱ እቲ ርቀት ናቱስ ክበጽሖ ኣይከኣልኩን፣ ኣብቲ ርቀት ናቱስ ክበጽሖ። ንዓይስ ብሓደ ሰንቸሪ በሊጽኒ ኣሎ። ክኽተሎ እንተደለኹ ኣብ ገለ ነገር ይዕገት እየ። ምክንያቱ ማዕሪኡ ክስጉም ኣይክእልን እየ። ምክንያቱ እቲ ጥልቀት ናቱ፣ እቲ ርቀት ናቱ እንድዒ ብልክዕ ክገልፆ ኣይክእልን እየ። ስለዚ እንታይ ማለት እዩ? ሽሕ እኳ እቶም ፅሑፋት እንተፀሓፍክዎም ከምቲ ክፅሕፎም ዝግባኣኒ ግን ኣይኮኑን፣ ከምቲ ርቀቱ ግን ኣይኮኑን። እንታይ ደኣ እቶም ስምዒት ናተይ እዮም ዝፅሕፎም ዘሎ፣ እቶም ዝርእዮም ብደገ ዝርእዮም ዘለኹ፣ ኣብቲ ውሽጢ ኣትየ ኮንኩን ዝርእዮ ዘለኹ፣ እቶም ብደገ ዝርእዮም ዘለኹ ከም ማንም ኤርትራዊ ዝርእዮ ማለት እዩ። ግን ማንም ኤርትራዊ ከዓ ዝሓቶ ከዓ እቲ ርቀት ዘይፈልጦ ማለት ባዕሉ እውን እቲ ኣባል እውን ገዛ ርእሱ እኮ እቲ ርቀት ዝፈልጦ ኢለ እውን ኣይኣምንን እየ። ምክንያቱ ባዕሉ ማዕረ ክንደይ ረቂሙ ኣብቲ ስለያዊ ነጋሮቱ እንድሕር ዳ ርኢኽዮ፣ ዋላ ኣብቲ ሜዳ ከሎ እንዳ 72 ኢልና ንፅውዖ እንድሕር ዳ ርኢና ኣዝዩ ረቂቑ ነይሩ። ማዕረ ጀነራላት ዝውድብን ማዕረ ጀነራላትን ክሳይ ዝገብር ዝነበረ ዓርሞሸሽ ሓይሊ እዩ ነይሩ ህዝባዊ ግንባር። ስለዚ ኣብቲ ጥልቀት ናቱ ኣትየ ንክፅሕፍ ብቕዓት ዓቕሚ የብለይን። ግን እቶም ዝሪኦም ብደገ ደስተብህለሎም ነገራት ግን ንዖም ኣብ መፅሓፍ ኣስፍሮም ኣለኹ። ካብ ዝተረፈ እቲ ርእሲ ምትእምማን እንታይ፣ ኩሉ ግዜ ርእሰ ምትእምማን እኮ ሓደ ሰብ ዝህልዎ እንድሕር ደኣኒ ብቐፃሊ ንዕኡ ናብ ርእሰ ምትእምማን ዘምፅኦ ሓይሊ እንድሕር ደኣ ኣሎ እዩ ናብኡ ዝመፅእ። ምናልባት ብተፈጥሮ ገሊኡ ሰብ ኣሎ ርእሰ ምትእምማን ዘለዎ፣ ግን ኣይ ከምቲ ናይ እቲ ህዝባዊ ግንባር ገይሩ ንዓና ዝኮስኮሰና።